ሰላም ዝኸበርኩም ተኸታተልቲ ቀንዴል፣ ዕለታዊ ዜና ምስግጋር ጣወቲ 6 ሓምለ 2017 ቀጺሉ ይቐርብ። ናይዚ ንጎ እዚ ዝዓበየ ናይ ምስግጋር ጣወቲ ዜና ዋይን ሩኒ ካብ ማንቸስተር ዩናይትድ ናብ ኤቨርተን ኣብ ሰሙን እዚ ክሰጋገር እዩ ዝብል እዩ። እቲ ብፍሉይ ወይ ከዓ ኤክስክሉሲቭ ኣብ ዘሳን ዝወፀ ጸብጻብ ከም ዘነጽሮ መሰረት ዋይን ሩኒ ናብ ኤቨርተን ክጽንበር ከም ዝተሰማምዐን ናብ ናይ ክረምታዊ ቅድመ ምድለዋት ናብ ኣሜሪካ ምስ ማንቸስተር ዩናይትድ ከም ዘይጓዓዝን ሓቢራ። ብተወሳኺ ዋይን ሩኒ ብናጻ ክሰጋገር ምዃኑን ኤቨርተን ን2 ዓመት ከም ተፈርሞን ሰሙናዊ ድማ ሙሉእ ከምቲ ማንቸስተር ዩናይትድ ትኸፍሎ ዝነበረት ማለት 250,000 ንሰሙን ክትከፍሎ ምዃና እንትጠቅስ፣ እዚ ምስግጋር እዚ ብኻልኦት ኣብ ዓውዲ ምስግጋር ተጻወትቲ ዘተኩሩ ተኣማማንነት ዘለዎም ጋዜጠኛታት እውን ክጥቀስ ስለ ዘምሰየ ሓቅነቱ ዳርጋ ዝተረጋገጸ እዩ ክበሃል ይከኣል። ዋይን ሩኒ ኣብ ክለቡ ማንቸስተር ዩናይትድ ብ253 ጎላት፣ ኣብ ሃገራዊት ጋንቱ ከዓ ብ53 ጎላት ክብረ ወሰን ኣመዝጋቢ ሸቶ ናይ ክልቲአን ኮይኑ፣ ሕጂ ድሕሪ 13 ዓመት እዩ ናብታ ናይ ንእስነት ጋንቱ ዝምለስ ዘሎ። ብኻልእ ወገን ኤቨርተን ንናይ ኣርሰናል ፈረንሳዊ ኣጥቃዓይ ኦሊቨር ጂሩ ነቲ ናብ ቸልሲ ክሰጋገር ተዳልዩ ዘሎ ሮማሉ ሉካኩ ክትከኣሎም ኣብ ምዝርራብ ከም ዝርከቡ እታ ጋዜጣ ወሲኻ ጸብጺባ። ኣርሰናል ነቲ ትማሊ ሰሉስ ናይ ሕክምና ቸክ ዝሓለፈ ኣሌክሳንደር ላካዜት ከም ዘፈረመት ዝፍለጥ ኮይኑ፣ ኦሊቨር ጂሩ ቦትኡ ኣብ ሓደጋ ብምውዳቑ ካብታ ክለብ መህደሚ ኸናዲ ከም ዝቐነየ ይፍለጥ። ማንቸስተር ዩናይትድ ንናይ ኢንተር ሚላን ክሮኤሽያዊ ኢቫን ፐሪሲች ክትገዝእ መዲባ ንዘቕረበቶ 45 ሚልዮን ዩሮ ከም ዝተነጽጋ ስካይ ኢታልያ ሓቢራ። ናይ ጎኒ ኣከፋፋሊ ዝኾነ ኢቫን ፐሪሲች ካብ ነዊሕ ብጆሴ ሞሪኖ ክህደን ዝጸንሐ ተጻዋታይ ኮይኑ፣ ክልቲአን ጋንታታት ኣብ ስምምዕ ብዘይምብጽሐን ግና ክሳብ ሕጂ ኣብ ፍረ ከም ዘይበጽሐ ይፍለጥ። ስካይ ኢታልያ ከም ዝጸብጸብዎ መሰረት እቲ ተጻዋታይ ናብ ማንቸስተር ዩናይትድ ክሰጋገር ከም ዝደልን እቲ እንኮ ነቲ ውዕል ሓሊኽዎ ዘሎ ከዓ እቲ ኢንተር ሚላን ዝሓትዎ ዘለዉ 55 ሚልዮን ዩሮ እዩ። ማንቸስተር ዝኸፍልዎ ገንዘብ ኣመሓይሾም እንደገና ክምለሱ ምዃኖም ከዓ እቲ ጸብጻብ የእንፍት። ተኸላኻላይ ሮማ ኣንቶኒዮ ሩዲገር ናይ 36 ሚልዮን ፓውንድ ምስግጋሩ ናብ ቸልሲ ከጠናቕቕ ኣብ ለንደን ከም ዝርከብ ዘ ዴይሊ ሚረር ሓቢራ። ጀርመናዊ ኣንቶኒዮ ሩዲገር ኣብ ሮማ ን2 ዓመት ዝጸንሐ ኮይኑ፣ ኣብ ሃገራዊት ጋንታ ጀርመን ከዓ ተሰላፊ ምዃኑ ይፍለጥ። እቲ ኣብ ጸወትኡ ብሓይልን ትርን ቅልጣፈን ዝፍለጥ ናይ ማእከል ተኸላኻላይ 31 ሚልዮን ፓውንድ ብካሽ፣ 5 ሚልዮን ከዓ ከም ንጥፈታቱ ዝኽፈል ዋጋ ከም ዝሓተተ ዘ ዴይሊ ሚረር ትገልጽ። ሊዮነል መሲ ኮንትራቱ ምስ ባርሴሎና ድሕሪ ሕጽኖቱ ከመሓይሽ ምዃኑ ጎል.ኮም ሓቢራ። ብዓርቢ ምስ ናይ ነዊሕ ግዜ ኣፍቃሪቱ ዝተመርዓወ መሲ ኣብዚ ቀዳመ ሰንበት እዚ ንባርሴሎና ክምለስ ምዃኑን ሕጽኖቱ ክሳብ ሓምለ 12 ኣብ ካሪቢያን ኣይላንድስ ኣንቲጓን ባርባዳን ክቕጽል ምዃኑን እታ መርበብ ሓበሬታ ስፖርት ብተወሳኺ ጸብጺባ። 12 ሓምለ ተጻወትቲ ባርሳ ናብ ትሬኒንግ ዝምለሱሉ ግዜ ኮይኑ፣ መሲ ድማ ኣብቲ መዓልቲ ኮንትራቱ ከመሓይሹ እዩ እቲ መደብ። ህሉው ኮንትራቱ ኣብ 2018 ዝወድቕ መሲ፣ እዚ ሓድሽ ኮንትራት ድሕሪ ናይ ኣዋርሕ ዝርርብ ዝተበጽሐ ስምምዕ ኮይኑ፣ ናብ 2021 ከጽንሖ ዝኽእልን ክፍሊቱ ከዓ ካብ ዓለም ኩዕሶ እግሪ ዝለዓለ ዝኽፈል ዝገብሮ ድሕሪ ግብሪ ምኽፋሉ 22 ሚልዮን ዩሮ ንዓመት ዝበጽሕ ውዕል እዩ ዝኸውን። ኣብ ርእሲኡ እውን ናይ 300 ሚልዮን ዩሮ ናይ ምውጻእ ቆፍ ወይ ከዓ ረሊስ ክሎዝ ክህልዎ እዩ። ሪያል ማድሪድ ናይ መጀመርያ ናይ ክረምቲ እዚ ንቲዮ ሄርናንደዝ ካብ መቐናቕንቶም ኣትለቲኮ ማድሪድ ኣብ ሰሙን እዚ ከፈርሙ ምዃኖም እስፓኛዊት መርበብ ሓበሬታ ስፖርት ማርካ ሓቢራ። ንዓርቢ ከዓ ኣብ ሜዳ ሪያል ማድሪድ ሳንቲያጎ በርናቡ ንደገፍቲ ክቐርብ ምዃኑን ሶኒ 10 ሓምለ ከዓ ምስ ነበራት ደቂ ጋንቱ ክራኸብ ምዃኑ ተፈሊጡ። እቲ ናይ ጸጋም ተኸላኻላይ 26 ሚልዮን ዩሮ ዝወድእ ኮይኑ ን5 ዓመት ክፍርም ተዳልዩ ኣሎ።